ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ንመበል 33 ዓመት እነኽብሮ ዘለና በዓል ሰማእታት ትግራይ እንኳዕ ብሰላም ኣብፅሐኩም ኣብፅሐና ብምባል ንሎሚ ናብ ዘዳለናልኩም ዜናታት ክሰግር። ህዝቢ ትግራይ ካብ ገፀ ምድሪ ከጥፍእዎ ንዝመፁ ደመኛታት ፀላእቱ መኪቱ ትግራይና ሓራ ንምውፃእ ኣብ ዝግበር ምርብራብ ወሸን ኢሉ ንኽዓስል ፕሬዚዳንት መንግስቲ ትግራይ ተጋድላይ ዶክተር ደብረፅዮን ገብረ ሚካኤል ፀዊዖም። ሓድሽ ወለዶ ትግራይ ይፍፅሞ ንዘሎ ድሙቕ ጅግንነት ድማ ንኢዶም ኣለዉ። ተጋድላይ ዶክተር ደብረፅዮን ገብረ ሚካኤል ብምኽንያት ሎሚ 15 ሰነ ዝኽበር መዓልቲ በዓል ሰማዕታት ኣብ ዝሃብዎ መግለፂ፣ ጅግና ሰራዊት ትግራይ ብሽም ስሙይ ኣፍሪካዊ ጀነራል ኣሉላ ኣባ ነጋ ብዝተሰየመ ኦፕሬሽን የመዝግቦ ብዘሎ ድሙቓት ዓወታት እንኳዕ ደስ በለና ምስ በሉ፣ ህዝቢ ትግራይ ሕድሪ ቀዳሞትን ዳሕሮትን ሰማዕታት ከይዕበረ መጻኢ ዕድሉ ባዕሉ ንምውሳን ቃል ከም ዝሕድስ ተዛሪቦም። ኣብ ድሮ ምዝካር መበል 33 ዓመት ዕለት ስውኣት ብሽም ጅግና ጀነራል ኣሉላ ኣባ ነጋ ዝተሰየመ ወፍሪ ሰራዊት ትግራይ ኣሰር ኣቦሓጎታቱ፣ እኖሓትነታቱ፣ ኣቦታቱን እኖታቱን ወሪሱ ዘመዝግቦም ዘሎ ኣንፀባራቒ ዓወታት ኣብ ውሽጥን ደገን ዘለና ህዝብና እንኳዕ ደስ በለካ። መስተንክራዊ ስርሒት ሰራዊትናን ኣመራርሓና ዝኾኑ ድሙቕ ዓወታትና ከም ዝቕፅል ድማ ንፈታውን ደጋፊ ቃልስና እዛ ክብርቲ ዕለት ስውኣት ንገልፀሉ ብምትእምማን እዩ። በዚ ኣጋጣሚ ካብ ህዝባዊ ዕላማ ፈተኽ ከይበሉ ንኣስታት 46 ዓመታት ኣብ መስመሮም ፀኒዖም እናተቓለሱ ናይ ዘዋን ወረርቲ ኣብ ምምካት ክቡር መስዋእቲ ከፊሎም ዝሓለፉ ጀጋኑ ተጋደልቲ ስዩም መስፍን፣ ኣባይ ፀሃየን ኣባይ ነብሶን፣ ከምኡውን ቅድሚ 2 ዓመት ብውዲት መድሕርቲ ሓይልታት ዝተቐንፀሉ ጀጋኑ ተጋደልቲ ጀነራል ሰዓረ መኮንን፣ ሜጀር ጀነራል ገዛኢ ኣበራን እንትንዝክር፣ ናይ ኩሎም ስውኣትና ሕድሪ ብድሙቕ ዓወታት ይድበሱ ከም ዘለውን ንቐፃሊ እውን ሕድሪ ስውኣትና ዘይንዕብር ቃልና ብምሕዳስ እዩ። ኣብዚ እዋን ሃለዋትናን ድሕነትናን ብቕልፅምና ንምርግጋፅ እነካይዶ ዘለና ወረርቲ ናይ ምምካትን ካብ መሬት ትግራይ ፀራሪግካ ንምውፃእ ዝተጀመረ ቃልስን መስዋእትን ናይ ኣቲናዮ ዘለና መድረኽ ሓድሽ ሕቶ መስዋእቲ ብምዃኑ፣ ነዚ ተልእኾ ኣብ ምፍፃም ዝተሰውኡ ጀጋኑ እውን ክንዝክሮምን ዝጀመሮ ቃልሲ ብምሕያል ኩሎም ወረርቲ ሓይልታት ብተነፃፃሪ ኣብ ዝሓፀረ ግዜ ብምቕባር ኩሎም ስውኣትና ክቐስኑ፣ ህዝቢ ትግራይ ናይ ባዕሉ ዕድል ባዕሉ ክውስን ክንገብር ኣብዛ ክብርቲ ዕለት ደጊምና ሕድሪ ቀዳሞትን ዳሕረዎትን ስውኣትና ኣይንዕብርን ኢልና ሓድሽ ድሙቕ ታሪክ ብደምና ከም ንፅሕፍ ኣየጠራጥርን። ጀጋኑ ሰማዕታት ትግራይ ፍሉይ ክብርታት ዝወነኑ፣ ንመስዋእቲ ዘይስስዑን ፈንጂ ከይተረፈ ዝረግፁን፣ እዞም ክብርታት እዚ ሓድሽ ወለዶ ክላበሶም ዝግባእ ክቡራት ሃፍትታት ከም ዝኾኑ ተጋድላይ ዶክተር ደብረፅዮን ገብረ ሚካኤል ተዛሪቦም። በቢ ዓመቱ 15 ሰነ እንዝክሮ ካብ ጀጋኑ ስውኣትናን ኣካል ጉዱኣትናን ክንመሃሮምን ክንወርሶምን ዝግብኡና ክብርታት ስለ ዘለዉ እዩ። ጀጋኑና ካብ ዝነበሮም ብዙሓት መትከላትን ክብርታትን መንጎ ህዝባውነት፣ ንዕላማ እስካብ መወዳእታ ምቅላስ፣ ኩለመዳያዊ ድልውነት፣ ፅንዓት፣ ውፉይነት፣ ኩሉ ዓይነት መስዋእትነት ምኽፋል፣ ዝተረኸበ ዓወታት ዘይምዕጋብ፣ ዓርሰ እምነትን ዓርሰ ምርኮሳን ዝኣመሰሉ ምግላፅ ይከኣል እዩ። እዞም ዓበይቲ መትከላትን ክብርታትን እዚኦም ኣብዚ እዋን ነካይዶ ዘለና ህዝባዊ ኲናትና እውን ስለ ዘገልግሉ ዓትዒትና ሒዝና ናብ ነገራዊ ሓይሊ ክንቅይሮም ይግባእ። ስውኣትና ንህዝባዊ ዕላማ ልዕሊ ውልቃዊ ድሌቶም ብምስራዕ ንክቡር ህይወቶም ከይሰስዑ ኩለመዳያዊ መስዋእቲ ዝኸፈሉ ሰብ ፍሉይ ታሪክ ጀጋኑ እዮም። እዞም ጀጋኑና ካብ ካሊእ ሰብ ዝፈልዮም ክብርታቶም ዓቂቦም ምእንቲ ምዕዋት ህዝባዊ ዕላማን ረባሕነት ህዝቢ ትግራይን ኢሎም ፈንጂ ከይተረፈ ረጊፆም መስተንክራዊ ቅያ ዝሰርሑ ምዃኖም እዩ። ጀጋኑ ተጋደልትን ሃርበኛታትን ትግራይ ብዝኸፈሎ መስዋእቲ ዓለም ብዓለሙ ደጋጊሙ ዝመስከረሎም ተቐባልነትን ናእዳን ዝረኸቡ ዓበይቲ መሰረታዊ ዕብየታትን ምዕባለታትን ኣብ ትግራይ ይኹን ኣብ ኢትዮጵያ ተመዝጊቦም እዮም። ዳግማይ ደርጊ ዝኾነ ፋሽስቲ ኣብይ ኣሕመድ ደመኛታት ፀለእቲ ህዝቢ ትግራይ፣ ሓይልታት ትምክሕቲ ክልል ኣምሓራን ውልቀ መላኺ ኢሳያስ ኣፈወርቅን ተዋዲዶም ጥይት፣ ጥሜት፣ ጾታዊ መጥቃዕትን ምዕናው ሃፍትን ከም መሳርሒ ኲናት ተጠቒሞም ህዝቢ ትግራይ ንምጥፋእ ይሰርሑ ከም ዘለዉ ተጋድላይ ዶክተር ደብረጽዮን ገብረ ሚካኤል ምስ ሓበሩ፣ ህዝብን ጅግና ሰራዊት ትግራይን ግና ሃለዋትናን ድሕንነትናን ብቕልጽምና ኢሉ ብግፍዕታት ጸላእቲ ከይተሰኮነ ከቢድ ተጋድሎ ይገብር ከም ዘሎን ዓወታት እናሓፈሰ ከም ዝርከብን ሓቢሮም ኣለዉ። ኣብ ድሮ ዕለት ስውኣትና ወረርቲ ንተወሳኺ ጥፍኣት ሓድሽ ወራር ወሊዖምና ኣለዉ። ዝሓለፉ 7 ኣዋርሕ ብዘይምቁራጽ ወራር ኣብ ልዕሊ ወራር እናደራረቡ ወፊሮምን ይወፍሩን ኣለዉ። ይኹን እምበር ተጋድሎ ህዝቢ ትግራይ እናሓየለ ክኸይድ እንተዘይኮይኑ ካሊእ ውፅኢት ኣይተረኣየን። ክረአ እውን ፈፂሙ ኣይኽእልን። ስለዝኾነ እውን 7 ሰነ ዝጀመሮ መጠነ ሰፊሕ ወራር ከም ወትሩ ስዕረት ካብ ምግምጋም ዝድሕኖም ምድራዊ ሓይሊ የለን። ድሮ እኳ ብወፍሪ ጅግና ጀነራል ኣሉላ ኣባ ነጋ ዝተሰየመ ወፍሪ ሰራዊትና ዝገበሮ ምክልኻልን ዝጀመሮ ጸረ መጥቃዕትን ፍልይ ዝበሉ ኣንጸባራቒ መስተንክራዊ ዓወታት እናተመዝገቡ ንፈተውትና ዝሕብን ንጸላእትና ድማ ርእሶም ከድንኑ ዝገብር ዕዉት ወፍሪ እናካየደ ይርከብ። ገልጸም ህዝቢ ትግራይ ካብ እዋን ናብ እዋን ውቅዒቱ ዘሕምም እናኾነ ብምኻዱ ናይዚ መርኣያ ዝኾነ ጅግና ሰራዊትና እቶም ክንደይ ግፍዕታት ዝፈጸሙን ዝፍጽሙ ዝነበሩን ብርክት ዝበሉ ክፍለ ሰራዊታት ኣብ ዝተወሰነ ግዜ ሙሉእ ብሙሉእ ክድምስሶምን ክበታትኖምን ክኢሉ እዩ። ጸላእትና ናይ ግዜ እምበር ብቕልጽምና ክንቀብሮም ከም ንኽእል ዘርኢ ታሪኻዊ ወፍሪ እናተኻየደ ይርከብ። ሰራዊት ትግራይ ብቑጽሪ ጥራሕ እንተይኮነ ብናይ ምፍጻም ተኽእሉ ከመይ እናዓበየ ይስጉም ከም ዘሎ ዘርኢ ብሓደ ግዜ ኣብ ብርክት ዝበሉ ቦታታት ደምሰስቲ ኦፕሬሽናት ከካይድ ዝከኣለሉ ወፍሪ እዩ። ብምዃኑ እውን ሰራዊት ትግራይ ብመስተንክራዊ ዓወታት ኦፕሬሽናት ራስ ኣሉላ ሓዱሽ ታሪክ ብምስራሕኻ ዝለዓለ ክብርን ምስጋናን ይብጻሕኻ። ኣብዚ ወፍሪ ናይ ህዝብና ተሳትፎ እውን ርኡይን መሰረት ዓወትን ብምዃኑ ህዝብና እውን ክብርን ምስጋናን ይብጻሕኻ። በዚ ተጀሚሩ ዘሎ ወፍሪ ኣብ ልዕሊ ህዝቢ ትግራይ ክንደይ ግፍዒ ዝፈጸሙ ክፍለ ሰራዊታትን መራሕትን ተደሚሶም ኣለዉ። ናብ ካልኦት ዜናታትና ክንሰግር። ህዝቢ ትግራይ ዝረኸቦ መሰል ዓርሰ ውሳነ ዝኾነ ሓይሊ ዝሓርጎቶ ዘይኮነስ፣ ምሩጻት ደቁ ከፊሉ ዝረኸቦ ዓወት ስለ ዝኾነ፣ ሕዚ እውን ማንም ዘሕድጎ ሓይሊ የለን ተባሂሉ ኣሎ። ነዚ ዝገለጹ ማሕበረ ተጋሩ ሰሜን ኣሜሪካ ኣብ ዘዳለዎ መበል 33 ዓመት ዝኽሪ ሰማእታት ዝተረኸቡ መሪሕነት ነባራት ተጋደልቲ እዮም። ዝርዝሩ ነቲ በዓል ዝተኸታተለ መሳርሕትና ክብሮም ሙልጌታ ከም ዝስዕብ ኣዋዲዱ ከቕርበልና እዩ። ከም ህዝቢ ጨፍጭፎምን ዓብሪሶምን የሻል ኢልና ክንብርከኸሎም ዓሊሞም እዮም ወፊሮም። ይኹን ደኣ እምበር ህይወትን ንብረትን ካብ ምዕናው ሓሊፎም ቅስምና ምስባር ግን ፈጺሙ ኣይተኻእሎምን። እዚ ኩሉ ምጽኣት መዓት ወሪድና እውን ከም ህዝቢ ኣይተሰዓርናን ኣይተንበርከኽናን። ብማሕበር ተጋሩ ሰሜን ኣሜሪካ ዝተሰናደአን ኣብ ዝተፈላለዩ ኩርናዓት ዓለም ዝርከቡ ተጋሩ ብቴክኖሎጂ ዙም ኮንፈረንስ ዘሳለጥዎን መበል 33 ዓመት ዝኽሪ መዓልቲ ሰማእታት ብድሙቕ ኩነታት ተኸቢሩ እዩ። እዚ ዝኽሪ ኣብ 1980 ዓመተ ምህረት ስርዓት ደርግ ኣብ መወዳእታ ስርዓተ ምቅባጹ ዝፈጸሞ ጨፍጫፍ ሓውዜን መሰረት ገይሩ ዝኽበር እንትኸውን፣ ትግራይ ኣብ መዋእላ ንዝሰኣነቶምን ምእንታኣ በጃ ንዝኾኑን ምሩጻት ደቃ እትዝክረሉ ዕለት እዩ። ኣብዚ ምድላው ካብ ዝተረኸቡ ሰብ ታሪኽ ተጋዳላይ ስየ ኣብርሃ ኣብ ዘቕረቦ መብርሂ፣ ቅድሚ 33 ዓመት ዝነበረ ጨፍጫፍን ሕዚ ገጢሙና ዘሎ ኩነትን ብኸምዚ ገሊጽዎም። ኣብዚ እዋን እዚ ናይ ህዝብና ቃልሲ ንቕድሚት እናገስገሰ፣ ናይቶም ጸላእትና ግን ከምቲ ናይ 1981 ዓመተ ምህረት ኣይ ንቕድሚት ኣይ ንድሕሪት ኣብ መንቀራቕር ከም ዝኣተወ ግልጺ ኮይኑ ይረአ ኣሎ። ንዖም እውን ክረኣዮም ጀሚሩ ኣሎ። ሎሚ እውን ታሪኽ ንባዕሉ ምድጋሙ ኣይተርፍን። ብዙሓት ደቂ ህዝቢ መስዋእቲ ዝኸፈሉ ህዝቢ ትግራይ መሰል ዓርሰ ውሳንኡ ብሕርጓቶ ዘይኮነስ ብቓልሱ ከም ዝረኸቦን ነዚ ውሳነ ባዕሉ ከም ዘረጋግጾ ብምእማን እዩ ዝበሉ ድማ መንግስቲ ትግራይ ብምውካል ኣብቲ መድረኽ ዝተረኸቡ ኣምባሳደር ብርሃነ ገብረ ክርስቶስ እዮም። ባህጊ ናይ ህዝቢ ትግራይ መሰረታዊ ድልየታት ኩሎም ዝፍትሑ ዝኽእሉ፣ ኩሉ ሰብ ደጊፍዎ፣ ኩሉ ዓለም ደጊፍዎ ከዓ ክረጋገፅ ዝኽእል ህዝቢ ትግራይ ነቶም ድልየታቱ ናይ ባዕለይ ዕድል ባዕለይ ክውስን እየ ዝቃለስ ዘለኹ፣ እየ ዝሰርሕ ዘለኹ ትብል ተሎ ኩሉ ክድግፎ ኣለዎ። ነዚ ክቃወም ዝኽእል ሰብ ክህሉ ስለ ዘይኽእል። ስለዚ እቲ ዕላማ ህዝቢ ትግራይ ብግልፂ ዝተቐመጠ እዩ። እቲ ዕላማ ህዝቢ ትግራይ፣ ባህጊ ህዝቢ ትግራይ፣ ድሌት ህዝቢ ትግራይ ብግልፂ ዝተቐመጠ እዩ። ማንም ሓይሊ ክውስነሉ ኣይኽእልን። ባዕሉ እቲ ህዝቢ ሙሉእ ክውስኖ ክኽእል ኣለዎ። 7፣ 8፣ 9 ሚልዮን እንተኮይንና ተጋሩ፣ 7፣ 8፣ 9 ሚልዮን ተጋሩ ንውስኖ ባዕልትና። ገጢሙና ካብ ዘሎ ካልኣይ ደርጊ ክንናገፍ፣ ሕዚ እውን ሕድሪ ጀጋኑ ኣያታቶም ዘይጠለሙ ነባራትን ሓደሽትን መናእሰይ ምእንተ ትግራይ ይዋደቑ ኣለዉ፣ ዋጋ እውን ይኸፍሉ ኣለዉ ክብሉ ኣምባሳደር ብርሃነ ገብረ ክርስቶስ ወሲኾም ገሊጾም። ተጋዳላይ ስየ ኣብርሃ ብግዲኡ ሕዚ ገጢሙና ዘሎ ፈተና በዲህና ብምውፃእ ሓንቲ ክንገብራ ዝግበአና ገዛ ዕዮ ሓድነትና ምስጣም ምዃና ድማ ኣገንዚቡ። ንመበል 33 ግዘ ዝተኸብረ ዝኽሪ ሰማእታት ትግራይ ኣብ ዝተፈላለዩ ስቴታት ኣሜሪካ፣ ኣውሮፓን ካልኦት ኩርናዓት ዓለምን ብዝተፈላለየ ምድላዋት ተኸቢሩ እዩ። ደጀን ህዝብና ቅድመ ግንባር ኣትዩ ጸላኢ ንዝደምሰሰ ሰራዊትና ኣብ ምድጋፍ ዘይትካእ ሓገዝ ከም ዝነበሮ ኣብ ወፍሪ ኣሉላ ኣባ ነጋ ዝተሳተፉ ኣባላት ሰራዊት ትግራይ ገሊጾም ኣለዉ። ኣወጣሃኝ ብርሃነ ዝርዝሩ ካብ ሓራ መሬት ከም ዝስዕብ ከቕርበልና እዩ። ከም ከብዲ ኢዶም ዝፈልጥዎን ከም ሽርጦም ዝፈኽሶምን ዝተዓጠቕዎ ጠበንጃ፣ ብሬን፣ ስናይፐርን ድሽቃን ባሩድ ባሩድ እናጨነወ እየ ረኺበዮም። ኣብ ጽዕጹዕ ኲናት ዝወዓሉ ኣይመስሉን። ኣብ ገጾም ሕዚ እውን ወነ፣ ህልኽ፣ ቆራጽነት ይንበብ። እዞም ታሪክ ክሰርሑ ዝተዓደሉ ጀጋኑ ደቂ ህዝቢ፣ ድኻሞምን መቑሰልቶምን ብመንጽር በደልን ግፍዕን ህዝቢ ትግራይ ኣብ ምንካይ ዘለዎ ትርጉም እዮም ዝርእይዎ። በዚ እውን ተደራራቢ ድፋዕ ኩዒቶም ካብ መብረቓዊ ውቅዒት ሰራዊት ትግራይ ክሕብኡ ዝፈተኑ ወረርቲ ቀሽሚዶም ሓመድ ድበ ካብ ዘእተዉ ኣብ ወፍሪ ኣሉላ ኣባነጋ ዝተሳተፉ ጀጋኑ ተጋደልቲ ትግራይ ሓራ ከይወፀት ዕረፍቲ የለን ይብሉ። እዞም ኣባላት እዚ ህዝቢ እኮ እናተዋጋእኻ ናብ ቅድመ ግንባር ኣትዩ ፈትፊቱ ዘኹልስ እዩ ይብሉ። ንዓና እኽሊ ድዩ ማይ ድዩ ካሊእ ነገር ሙሉእ ማተርያላት ሙሉእ ዘይጎደለ ቀረብ ሒዙ መስዋእቲ ንዓርሱ እውን ወላ ንሰዋእ ካብዚ ጅግና መንእሰይ እዚ ካብቲ ህፃውንቲ ቆልዑ እዚ ቃለሲ ዶ እዚኣቶም ካብኣቶም ላዕሊ ይኾና እዚ ኣንታ ካብዚስ ድሕር ንበል በዓትና ክነውፀልኩም ኣብዚ ከይትስውኡ ንሕና ክነውፀልኩም እንትንብሎ ንሰዋእ ካብኣትኩም ላዕሊ ይኾና ቀያሕቲ ደቅና እንዲና ሰሊፍና ንኣኻትኩም ዘይኮነ ንማንም ክንከውን ኣይንኽእልን ብዝብል ህዝብና እውን እኽልን ማይን ኣብዛ ኣፍ ምሽግ ሒዙ እቲ ተጋዳላይና እንትትኩስ ንሱ ኣፉ እናኩለሰ እቲ ተጋዳላይና እንትዝቆስል ተሸኪሙ እናወፀ እቲ ተጋዳላይና እንትስዋእ ንሱ እናውፂ እናቐበረ ብጣዕሚ ፅቡቕ ስራሕቲ እናሰርሐ ውዒሉ። ኣግላይ ዝበሃል ያው ተሸከምቲ ንግዚኡ ቀዳማይ ረድኤት ዝገብረሉ ሰራዊት ቀኒስካ ክዕረ ዝግብኦ ዝነበረ ባዕሉ ሰራዊትና እቲ ህዝብና መፂኡ ያው ሓገዝ ኮይኑ ነቲ ሰራዊት ክበረታዕን ቁፅሩ ክጎድልን ዘይገብር ህዝቢ እዩ ዝኒኦ። ብጣዕሚ ተጋዳላይ ህዝቢ እዩ እኒኦና እምበር ሲቪል ዝበሃል የለን ኣብ ትግራይ፣ ኩሉ ተጋዳላይ እዩ ዝኒኦ። እዚ ምዑት ህዝቢ ሓደ መስዋእቲ ዘይኮነስ ተደራራቢ መስዋእቲ ክትከፍለሉ ዘምኒ እዩ ይብሉ ጀጋኑ ኣብ ወፍሪ ኣሉላ ኣባነጋ ዝተሳተፉ ኣባላት ሰራዊት ትግራይ። ንሕና እውን ናይ ህዝቢ ትግራይ ታሪክ ናይ ህዝቢ ትግራይ ጅግንነት ኣይነዕብርን ብዝበለፀ ንህዝቢ ትግራይ ዘይንኾነሉ ነገር የለን። እዚ ኢልና ነማርረሉ እስካብ ሕጂስ ኣጋጢምና ኣይፈልጥን። በቃ ብጣዕሚ ፅቡቕ ህዝቢ ትግራይ ይቀባበለና። ንባዕሉ ክዳን ለይቲ ዘይብሉ ክዳን ለይቱ ምስቲ ዝኒኦ ኢኮኖሚ ተቃዊሱ ዝኒኦ ክዳን ለይቱ ንሱ ጥራይ ዝባን ሓዲሩ ንኣና እዩ ዝኸድነና ህዝብና። ምስ በቃ እስካብ መጨረሻ እንጀርኡ በሊዕና እንትንበልዕ ተለናስ ኣነስ እንታይ ስለ ዝኾንኩ እየ ዝበልዕ ዘለኹ? እንታይ እዩ ዝበኒ ዘሎ? ኣነስ እንታይ ዓይነት ግዳጅ ክዋፃእ ኣለኒ? ንህዝበይሲ እዚ እንትንእሶ እዩ ህይወተይ ምኽፋልስ ይንእሶ እዩ ህዝቢ ትግራይ የስተማቕሮ እዩ። ምግዳልና ውሕስናኣን ዓርሰ ውሳነኣን ዘረጋገፀት ትግራይ ንምርኣይ እዩ ዝብሉ እቶም ሰብ ውራይ ቅድመ ግንባር፣ እዚ ድማ ኣብ ሓፂር እዋን ክነረጋግፆ ኢና ይብሉ። ህዝቢ ኢና፣ መሰልና ባዕልና ክነረጋግፅ ኢና፣ ዓርሰ ውሳነና ባዕልና ኢና ክንውስን ዘለና ህዝቢ ኢና። እሞ እዚ ዝበለ ህዝቢ ነፃ ኮይኑ ባዕሉ ከመሓድር ዝደለዮ መንግስቲ ክመርፅ እሞ መርፅና ኢና። ኣብ ሓጭር መዓልቲ እቲ መንግስትና ናብ መሬቱ ክምለስ፣ ናብቲ ዝነበሮ ቤተ መንግስቲ ክምለስ፣ ህዝብና እውን እፎይ የብሉን ክሓርስ ኣብ ሓፂር መዓልቲ ክነፀራርጎ ኢና። ካብ ትግራይ ፀራርግና ካብኡ ድሓር ድሓር የራኽበና። ሃለዋትናን ድሕንነትናን ብቕልጽምና። ንድምፂ ወያነ ዝተዋደደ ጸብጻብ ኣወጥህን ብርሃነ ካብ ሓራ መሬት ትግራይ። ዜናታትና ሕዚ እውን እናቐጸለ እዩ። ፋሽስቲ ኣብይ ኣሕመድ ኣብ ትግራይ ጥሜት ዝበሃል የለን ክብል ከም ኣመሉ ሓስዩ ኣሎ። እሱ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ክወፅእ ከም ዘይፅዕር ብምሕባር ምስቲ ወራሪ ሰራዊት ኮይኑ ኣብ ትግራይ ክፍጽሞ ዝጸንሐ ግፍዕታት ክቕጽለሉ ዘለዎ ድሌት እውን ኣመላኺቱ ኣሎ። ጎይታ ሕሰት ዝኾነን ቅድሚ ሕዚ ኣብ ትግራይ ዋላ ሓደ ሰብ ኣይተቐተለን፣ ናብ ሱዳን ዝተሰደዳ ደቂ ኣንስትዮ ኮነ ህፃናት የለውን እናበለም ኣብ ዓፀባ ህዝቢ ትግራይ ክወራዘ ዝጸንሐ ፋሽስቲ ኣብይ ኣሕመድ ሎሚ ድማ ኣብ ትግራይ ጥሜት ዝበሃል የለን ክብል ከም ኣመሉ ኣሉ ቀጣን ኢሉ ከም ዝሓሰወ ቢቢሲ ሓቢሩ ኣሎ። ቢቢሲ ግና ኣብ ትግራይ ጥሜት ዝበሃል የለን ንዝብል ዘረባ ፋሽስቲ ኣብይ ኣሕመድ ብምንጻግ፣ ኣብ ትግራይ 350,000 ሰባት ብጥሜት እናተሳቐዩ ከም ዝኾኑን ልዕሊ 5 ሚልዮን ወገናት ድማ ህጹጽ ሓገዝ ከም ዘድልዮምን ጸብጺቡ ኣሎ። ብዘይካዚ ፋሽስቲ ኣብይን ሰበ ስልጣናቱን ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ክወጽእ እዩ እናበሉ ደጋጊሞም ንማሕበረሰብ ዓለም ክዛረቡ ከም ዘይጸንሑ፣ ትማሊ ግና እቲ ባዕዳዊ ወራር ሰራዊት ካብ ትግራይ ንክወጽእ ፋሽስቲ ኣብይ ከም ዘይደፋፍእ፣ ብዛዕባ እዚ ጉዳይ ከም ዘየገድሶን ምስ መንግስቲ ውልቀ መላኺ ኢሳያስ ኣፈወርቂ ኮይኑ ኣብ ትግራይ ክፍጽሞ ዝጸንሐ ግፍዕታት ክቕጽለሉ ከም ዝደልን ኣመላኺቱ ኣሎ። ኣብ ትግራይ ክፍጸሙ ዝጸንሑ ግፍዕታት ከም ዝቐጸሉ ውድብ ሕቡራት መንግስታት ኣፍሊጡ ኣሎ። ሓላፊት ላዕለዋይ ኮሚሽን ሰብኣዊ መሰላት ውድብ ሕቡራት መንግስታት ሚሸል ባችሌት ኣብ ትግራይ ሰላማውያን ሰባት እናተረሸኑ ከም ዝኾኑን ግፍዕታት ድማ እናተፈጸሙ ከም ዝርከቡን ኣፍሊጠን ኣለዋ። እተን ሓላፊት ንሰለስተ ሰሙናት ዝሳለጥ ዋዕላ ሰብኣዊ መሰላት ውድብ ሕቡራት መንግስታት እንትኸፍታ ከም ዝበልኦም፣ ኣብ ትግራይ ጨፍጫፍ ሰላማውያን ወገናት፣ ኣብ ልዕሊ ህፃናት ጾታዊ መጥቃዕቲ ከም ዝተፈጸመን ሰባት ድማ ብኣስገዳድ እናተፈናቐሉ ከም ዝጸንሑን ሎሚ እውን እዞም ግፍዕታት ከም ዝቐጸሉን ድምፂ ኣሜሪካ ጸብጺቡ ኣሎ። ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ከም ዘይወፀ ዝሓበራ እተን ሓላፊት፣ እቲ ባዕዳዊ ሰራዊት ካልኦት ሓይልታትን ኣውራ ተዋሳእቲ እቶም ኣብ ትግራይ ክፍጸሙ ዝጸንሑን ሕዚ እውን ዝፍጸሙ ዘለውን ግፍዕታት ከም ዝኾኑ ሚሸል ባችሌት ገሊጸን ኣለዋ። ፋሽስቲ ኣብይ ኣሕመድ ሰላም እናሰበኸ ኣብ ኢትዮጵያ ብፍላይ ድማ ኣብ ትግራይ ተራእዩ ዘይፈልጥ ዕንወት ከም ዝፈጸመ ተገሊጹ ኣሎ። ፋሽስቲ ኣብይ ኣሕመድ ብዛዕባ ሰላም ኣብዚሑ እናተዛረበ፣ ብተግባር ግና ኣብ ዝተፈላለዩ ከባብታት ኢትዮጵያ ህይወት ብዙሓት ወገናት ከም ዘጥፈአ፣ ኣብ ትግራይ ብዝወልዖ ኲናት ብኣሽሓት ዝቑጸር ህዝቢ ከም ዝተቐተለ፣ ልዕሊ 2 ሚልዮን ዝኾኑ ሰባት ካብ መረበቶም ከም ዝተፈናቐሉን ብሚልዮናት ዝግመቱ ወገናት ድማ ብጥሜት ክሃልቕ ይሸባሸብ ከም ዘሎን ጋዜጣ ዘ ኒው ዮርክ ታይምስ ጸብጺቡ ኣሎ። እቲ ፋሽስታዊ መራሒ ንዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ብምዕዳምን በቲ ባዕዳዊ ሰራዊት ብምትእምማንን ሉዓላዊነት ኢትዮጵያ ከም ዘድፈረን ተራእዩ ዘይፈልጥ ብዙሓት ጨፍጫፋትን ጾታዊ መጥቃዕታትን ከም ዝፈጸመን እቲ ዜና ሓቢሩ ኣሎ። ብተወሳኺ ፋሽስቲ ኣብይ ብሰንኪ ዝወልዖ ኲናት ዝተኸሰተ ጥሜት ኣብዚ ሕዚ እዋን ልዕሊ 350,000 ተጋሩ ከይሃልቁ ተሰጊኡ ከም ዘሎ፣ በቲ ዝፈጸሞ ወራር ድማ ምብራስ ዓሌት ከም ዝተፈጸመን ቀንዲ መንቀሊ እቲ ኲናት ድማ ህዝቢ ትግራይ ንምልካዊ ኣካይዳ ፋሽስቲ ኣብይ ብምቅዋም ባዕሉ ብዝመረጾ ሓይሊ ክምራሕ እየ ምባሉ ጥራሕ ከም ዝኾነ እቲ ጋዜጣ ኣመላኺቱ ኣሎ። እዚ ፋሽስታዊ መራሒ ስልጣን ንበይኑ ብሒቱ ክገዝእ ከም ዝደልን በዚ ዝተለዓለ ድማ ኣብ ክልል ኦሮሚያ ብዙሓት ሰባት ከም ዝቐተለ፣ ልዕሊ 10,000 ሰባት ከም ዝኣሰረን ንሞት ኣርቲስት ሃጫሉ ሁንዴሳ ስዒቡ ድማ ቀንዲ ቀንዲ መራሕቲ ፖለቲካዊ ውድባት ኦሮሞ ኣብ ትሕቲ ቀይዲ ከም ዘውዓለን ድሕሪ እዚ ኩሉ ገበናት ድማ መረጻ ብዝብል ተዋስኦም ስልጣኑ ንምድልዳልን ኣክሊል ንምጽዓንን ይሸባሸብ ከም ዘሎ እቲ ዜና ኣረዲኡ ኣሎ። ፋሽስቲ ኣብይ ኣሕመድ ንሰላም ዝተሓሰመ ተዓዋቲ ሽልማት ሰላም ኖቤል ተባሂሉ እናተዘከረ ከም ዝነብር ድማ እቲ ጋዜጣ ሓቢሩ ኣሎ። እምበኣርከ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ዛዚምና ኣለና። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።